ሰላም ንዓኹም ይኹን ክቡራት ተኸታተልቲ መደብ ደሊና ቲቪ። ኣብ ዘዘለኹሞ ምሉእ ጥዕናን ሰላምን እንዳተመነና፣ ለማዓንቲ ሒዝናልኩም መጺና ዘለና ዛንታ ቆልዓ እየ ነይረ መበል ሓምሻይ ክፋል ናባኹም ነብላ። ሰናይ ምክትታል። ካብ ዝሓለፈ ወይዘሮ ውዳስ ኩነታት ትዕዝብቲ ምስ ወሰዳሉ ካብቲ ዝነበርኦ ሓፍ ኢለን፣ "ሓበን ወደይ፣ ባሊላኻ ክህበካ እየ፣ ንስኻትኩም ከኣ ጽባሕ ክዳን ክገዝኣልኩም እየ" ኢለን ናብ መደቀሲአን ሓለፋ። እዋን ድቃስ ስለ ዝኣኸለ መመደቀሲኦም ክድቅሱ ነዲኦም ሰዓብዋ። ሓበን ኣብ ውሽጢ ገዛ ከም ዘሎ ረሲዑ፣ ማይ ለይቲ ከም ዝሃረመ ነብሱ ዛሕሊ ኮይኑ ተሰምዖ። ለይቲ ንርእሳ ክትብል ወግሐት። ንጽባሒቱ ኣዲኦም ከም ዝበለቶም ክዳን ዓደገትሎም ንኹሎም ብጀካ ንሓበን። ምኽንያቱ ጌግኡ ንኽርዳእ ኣንኳይ ሰብ እንስሳ ከማን ኣፈራሪሕኻ ኣሰንቢድካ እንተሰዲድካዮ ኣይደግምን እዩ ዝብል እሙት መርገጺ ኣሚነን ኣብ ዝመጽእ ንኡድ ትምህርቲ ክሕድር እዩ ዝብል ትስፉው ዝንባለ ኣለወን። ሓምሻይ ክፋል ይቕጽል። ሓበን ካብ ትማሊ ሎሚ መንእሰይ ኣኺሉ ከምዛ ዓባይ ጓል ንመርዓ ዝኣኸለት ኮርደብደብ እንዳበለ ክንፋሕ ጀመረ። ተገዳስነቱ ናይ ትምህርቲ እንዳጎደለ፣ መካይዱ እንዳቀየረ፣ ፈቐዶ እንዳ ሻሂ፣ ጆቶኒ፣ ቢልያርዶ ወዘተ ተኸታታሊ ናይ ጸወታ ነገራት እንዳሰዓበ ኣይግድን ኮነ ምስ ትምህርቱ። እቲ ምኽንያት ጠብላሕታ ፍቕሪ ስለ ዝሓደረሉ ንፈለማ ግዜ ኣብ ህዋሳቱ ዝዓሰሎ ሕንዚ ስለ ዝተሰምዖ። ምስ ጓል ትምህርቱ መባእታ ፍቕሪ ንእስነት ሀ ኢሉ መሰረት ተሓዘ። መካይዱ ዳርጋ ኩሎም ትምህርቲ ሸለል እንዳበልዎ ተስፋ ቆረጹ። ዘረባ ዝተምሃሩ እንታይ ኣምጺኦም ትብል ሕማቕ ብሂል መንእሰያት እንዳተጠቀሙ ተስፋ ኣልቦነት ኮኑ። ሓደ ሰሙን ንትምህርቲ ኢሎም ይወጹ ካብ ገዛውቶም ምስ ሓደ ዓርኩ እሞ ኣብ ቤት ትምህርቲ ግን ከኣ ዘይርከቡ። ኣብ ውሽጢ ከተማ ማለት ብኻልእ ኣዘራርባ ሹቕ ወልፍታት ከም ናርኮቲካ የሕዲሮም እንዳሓንፈፉ፣ ፈቐዶ እንዳ ሻሂ ጠላዕ ክጻወቱ ውዒሎም ምስ ተምሃሮ ተሰሪዖም ንገዝኦም የምርሑ ነበሩ። ብተደጋጋሚ መጸዋዕታ ሰታሪት ፖስጣ ንወለዶም ምስ መጾም ግን ከምቲ ኩሉ ሰብ ዝፈትዋ ሃገሩ ገዲፉ ንስደት ዘምርሕ ንሳቶም ከኣ ናይ መወዳእታ ግዜኦም ኮይኑ ምርጫ መረጹ ንኽገድፍዋ ሃገሮም። ካብታ ምጭውቲ መበቆሊ ገጆኦም ጸሓይ ዕርብ ክትብል እንኮላ እንስሳ ዘቤት ናብ ቤት መዓርፎም ተሃንጥዮም ክኣትዉ ንሳቶም ከኣ ንበረኻ ገጾም እንዳተኸወሉ ኣምለጡ። ኣብ ብርሃን ጸኒሕካ ናብ ጸልማት ክትብል ውርሕርሕ ጽልግልግ እንዳበለ ወላ ኣሸጋሪ ይኹን እምበር ንዕኦም ግን ኣይዓገቶምን። ዓርኪ ሓበን ዳንኤል ምስ ኣቦኡ ኮንትሮባንዳ ካብ ተሰነይ ንጋሽ ባርካ ብገመል ንግዲ ይነግዱ ስለ ዝነበሩ ነቲ መገዲ ንሱ ጥራይ እዩ ዝፈልጦ ኣዳዕዲዑ። ካብ ባረንቱ ንዓዶም ንሱዳን ብወገን ተሰነይ ብሰሜን ገይሮም በረኻ በረኻ ክኸዱ ድሕሪ ምሕዳሮም መንገዲ ተደናጊሮም ነዊሕ ጉዕዞ ወሰደሎም። ዶብ ሱዳን ኣቲና እንዳበሉ ወግሕ ክብል ሃገግታ ናይ ጸሓይ ጩራ ሃንደበት ዳኒ ዝፈልጦ ዲጋ ከንጸባርቕ ብማዕዶ ተዓዘቡ። ቀጺሎም ከኣ ናብ ዳኒ ዝፈልጦ እንዳ ሻሂ ኣትዮም ተለቂሖም ቁርሲ ሻሂ ምስ ባኒ ቆረሱ። እታ እንዳ ሻሂ ስለ እትፈልጦ ንዳኒ ብጽቡቕ ብደስታ ፍሽኽ እንዳበለት ተቐበለቶም። ቀጺሎም ንኸይተሓዙ ምሉእ መዓልቲ ኣብ ሓንቲ መጻወቲት ገዛ ክጻወቱ ቢልያርዶ ውዒሎም። ዓይኒ ሕስ ከብል እንከሎ ናብ ሓደ ዳኒ ዝፈልጦ ዓሚሎም ድኳን ከይዶም ተምሪ ናይ 4 ኪሎ ተለቂሖም ናብ ገዝኦም ተበገሱ። ምስይ ምስ በለ ኸኣ ጉዕዞኦም ሓደ ኢሎም ፈለሙ። እንዳተኸወሉ ትጉዕዝ ቀንዮም መበል ሳልሳይ መዓልቲ ኣብ ሓደ ቦታ ዶብ ናይ ሱዳን ደኺሞም ኮፍ ኢሎም እንከለዉ ብርሑቕ ማኪና ክትመጽእ ክትውንጨፍ ምስ ረኣይዋ ዝኸወልዎ ቦታ ስለ ዘይነበሮም መሬት ብገፋሓ ጸበበቶም። ላንድ ክሩዘር ትመስል ሰለስተ ጸዓዱ ጀለብያ ዝወደዩ እቶም ክልተ ወኪላት ኣብ ቅድሚት ጋቤና ኣትዮም። እቲ ሓደ ናቶም ሰራሕተኛ ተዓጻፊት ካላሽን ተሓንጊጡ ኣብ ምርኩቡ ብጸጋማይ ጅብኡ ካራ ሰኺዑ ኣብ የማናይቲ ኢዱ ሽጉጥ ዓሚኹ ኣብ ድሕሪት ተሳፊሩ ናይ ማኪና ከንከስ ሒዙ ስራሕ ንምስላጥ የተኩር ዝነበሮ ሳዕቤን። በዓል ሓበን በቲ ሃንደበት ራዕዲ ዝሰዓሮ ደረቶም ዘይፍለጥ ኩነታት ኣካላቶም ሓርቢትዎም ብህይወት እንከለዉ ዘይምህላው ሓርዮም ጭንቕ በሉ። ማኪና ንሂራ መጺኣ ኣብ ቅድሚኦም ጠጠው በለት። እቲ ኣብ ዝባን ማኪና ዝጸንሐ ወዲ ዘሊሉ ናብ መሬት ወረደ። ሓበንን ዓርኩን ዝወለደት ትውለድ ኢሎም ኣብ ዘለዋ ክጸንሑ መከቱ። እቲ ጨካን ራሻይዳ እታ እንታይ ዝኾንኩም ኢኹም ኢሉ ምስ ወርወረሎም፣ መን መን ከ ትበሃሉ? ማለት ስም እቲ ኣብ ዝባን ማኪና ዝጸንሐ ወዲ ዘሊሉ ናብ መሬት ወረደ። ሓበንን ዓርኩን ዝወለደት ትውለድ ኢሎም ኣብ ዘለዋ ክጸንሑ መከቱ። እቲ ጨካን ራሻይዳ ኣታ እንታይ ዝኾንኩም ኢኹም ኢሉ ከም ሕቶ ወርወረሎም። መን መን ከ ትበሃሉ? ማለት ስምኩም መኑ? ወዘተ ብዝብል ቃላት ኣዝነበሎም። ግን ብዓረብ ስለ ዝሓተቶም ክሓቶም ንሳቶም ግን ኣይርድእዎን ነይሮም። ንኽልቲኦም ኣሲሮም ንድሕሪት የእዳዎም ኣብ ዝባን እታ በራሪት ማኪና ሰቒሎም ናብ ዝደለይዎ ቦታ ኣምርሑ። ናበይ ይወስድዎም ከም ዘለዉ ወላ ሓደ ኣንፈት ናይ ኮምፓስ ኣይነበሮምን። ውጡን ስለ ዝኾኖም ተወጢሮም እዮም ከም ጎማ እንዳተመጠጡ ይኸዱ ነይሮም። መራሒ ማኪና ካብ መጠን ንላዕሊ ማርሺ ወሊዑ ኣዝዩ ካብ ዓቐን ንላዕሊ ኣንሃራ። ክልቲኦም ኣብ ድሕሪት ዝነበሩ መሳኺን ዕሸላት ብኻስሚን ተሸፊኖም ቃሕ ሰም ኣቢሎም ወላ ሓደ ዝርእይዎ ነገራት ኣይነበሮምን። እቲ ጋርዲ ናቶም ግን ማስኬራ ስለ ዝነበሮ ንኽርኢ ኣይጸገሞን። መሬት ሱዳን ናይ ብዙሕ ሰዓታት ምስ ከዱ ከኣ ሃንደበት ኣብ ሓደ ዑና ዝመስል ምራት ዚንጎ ብመሬት ዝተነደቐ ካንሸሎ ዝተኸበ ገዛውቲ የእተዎም። እቲ እዋን ለይቲ ስለ ዝነበረ ኣብ ሓደ ጸላም ገንቢ ዝሽትት ገሃነም ሆል ማለት ዓብዪ ገዛ ብመሬት ዝተሰርሐ ኣእተዎም። ሓበን ህውኽ ኢሉ፣ "ኣታ ዳኒ ዓርከይ፣ ብህይወት እንከለና እኮ ገሃነም ኣቲና።" መልስ ከም ዝተባህለ ሓደ ውዑይ ከም ሓበን ብውሽጢ ገዛ ኮይኑ፣ "ምስ መትካስ እባ ኣበይ ከም ትኣቱ ትፈልጥ ኢኻ ሳሕበይ" በሎ ሓውሲ ሕንጫጨ ገይሩ። እቶም ኣብቲ ውሽጢ ገዛ ዝጸንሑ ድምጺ ሰሚዖም ናብ ሓደ ሽክት ኢሎም፣ ክልተ ሰባት ውዑያት ግን ናብ ኣፍ ደገ ወጺኦም የጸናጽኑ ስለ ዝነበሩ፣ ፍታሕ ሒዞምሎም ከም ዝመጹ ያትኦም ንኸማልኡ እቲ ራሻይዳ ማዕጾ ስሕብ ከብላ በብዝነበርዎ ኩሎም ሓቢሮም ሓፍ ኢሎም፣ "የሕዋት፣ እንቋዕ ብሰላም መጻኹም" በልዎም። እቶም ራሻይዳታት ደኺሞም ስለ ዝወዓሉ ዓጽዮሞም ብመፍትሕ ናብ መደቀሲኦም ሓሊፎም ሰላም ኣበሉ። ኣብቲ ዲቕ ዝበለ ጸላም ምስ ኣተዉ፣ ሓበንን ዳንኤልን ክረኣኣዩ ስለ ዘይከኣሉ፣ ድምጺ ገይሮም፣ "እንቋዕ ብሰላም፣ እንቋዕ ብሰላም ጸናሕኩም" ኢሎም ግብረ መልሲ ሃብዎም። በዓል ሓበን ነቶም ኣብቲ ቤት መሓብስ ዝጸንሕዎም ብሕቶ ኣዋጠርዎም። "እንታይ ገንቢ ዝሽትት ኣብዚ ከባቢ? ክንደይ ዲኹም ጌርኩም ኣብዚ? ክሰድኹም ኣይከኣሉን ድዮም?" ወዘተ ዝብል ሕቶ ኣዝነብሎም። ሓደ ፍሑኽ ፍሑኽ እንዳበለ ጽግዕ ኢሉ ናብ በዓል ሓበን፣ "ሰላም የሕዋት፣ ብርሃን ይበሃል። ኣነ ስመይ ሓበን፣ ዝዓርከይ ከኣ ዳኒ ይበሃል። እወ፣ ይርሓሰና እምበር ጽቡቕ ስም እዩ ዘለኩም። ሓበን ሓቦ ዝህበና፣ ዳኒ ከኣ መህደሚ መዝለቒ ትደልየልና" ኢሉ ፍታሕ ብራሻይዳ ከም ዘየሎ ብሓጺር መልእኽቱ ኣመሓላለፈ። ሓበን ከኣ፣ "እሞ ብርሃን፣ ንስኻ ከኣ ብርሃን ትልግሰልና ኣቐዲምካ እሞ ንፍትን" ኢሉ ናይ ሰሓቕ ምልክት ለገሰሉ። "ግን ብኽንደይ ዲኹም ተሰማሚዕኩም መጺኹም? ገንዘብ የሕዋት" በሎም ብርሃነ። ሓበን ትቕብል ኣቢሉ፣ "ናይ ምንታይ ገንዘብ? ብናጻ እዮም ኣምጺኦምና ንዓና ደኣ።" "እዋእ፣ እንዳሞትካ ዶ ኣሎ እዩ ፍሽኽታ ወደይ? በል 8,000 ዶላር ክልተ ግዜ ሰለስተ ግዜ ዝዓመጹና ከፊልና ኩለና የሳቕዩና ኣለዉ። ያላ ሓውል" እንዳበሉ ዓው ኢሉ ሓበን፣ "እንታይ ኢልካ?